أرست زينام قدب الداس تعنا ديتات تعنا محبرسة مخانو زين صبار دبلوماسية وصعر مخانو بريزيدنت تاجيات قصلاسي قريصوم ምክትል ቀዳማይ ሚኒስትር ተመስገን ጥሩነህ ኣብ ክልል ኣምሓራ ዝተኻየደ ድጋፍ ሰልፊ ምልክቶም መልእኽቶም መሓላሊፎም ብስራት ምንስራር ኢትዮጵያ ሒዙ ናብ ሩስያ ሞስኮ ዘምርሐ ጉጅለ ባህልን ጥበብን ኪን ኢትዮጵያ ናይ ሩስያ ጻንሒቱ ዛዚሙ سلام طعنا هبلي زخوركم تملكتنا كما يتمسيو لكع ساعات حدا خوينو كم تلمود نس ساعات زحدنا زيناتات حيزه مصلخو زيناتات ندامرحكم ساخم صنح انا ابراهيم فسام فلما بحصر زيناتات كنجمر مكتل قداماي مينستر تمسجن ጥሩነህ ኣብ ክልል ኣምሓራ ዝተኻየደ ድጋፍ ሰልፊ ምልክቶም መልእኽቲ ኣመሓላሊፎምሎም ዓቢ ግድብ ዳሰ ካብ ኩሎም አንፈታት ናብ ሓደ ሃገራዊ ሓሳብ ልምዓት እናተደመሩ ሓይሊ ናይ ሙኻንን ምትሕባርን ህያው ምልክት ኢሎም ሎሚ ኣብ ክልል ኣምሓራ ኣብ ዝተፈላለዩ ከተማታት ህዝቢ ዘርአዩ ዓብይ ሰልፊ ድጋፍ መርአያ ብዙሕ ትርጉም ዘለዎ እዩ በዚ እውን ህዝቢ እቲ ክልል ቃላቱን ተግባራቱን ንልምዓት ዝወገነ ምዃኑ ኣርእዩ ኢሎም ኣብ ክልል ኣምሓራ ዝተኻየደ ሰልፊ ንዓብይ ዕላማ ከም ዓብይ ዓወት ምድማር ብድሆታት ብምስጋር ንልምዓት ዝተኸፍለ መስዋዕትን ምኽባር ክቡር ህዝባዊ ድምፂ ኢሎም كمزي زبالة عبيت سلفتات هزبي نمتع عبيت معبالتات إثيوبيا نلمعات زتج حيلي دولي لهم بتزامد زينة عبي قدب داس إثيوبيا مزام صعبو عب كتما باردار هزبا وسلف دقاف تقايدهم رسم محدار كل أمحرا أي تارجع كبدة عبتي سلف ترخيبهم عبزم حلالفو ملختيم لومي إثيوبيا هاجرنا عب معرف لمعات يا زلايلهم ኢትዮጵያ በተፈጥሮ ዝተሃዋ ሃፍቲ ብናይ ባዕላ አቅሚ ፈተናታት ተጻዊራ ንአፍሪካ ኣብነት ዝኸውን መገዲ ዛዚማ ያክብሉን ገሊጾም እቲ ግድብ ህዳሰ ልክ አቦታትና ከም ዝዕወትዎ ዓወት ዓድዋም ኣብዚ ዘመን ዝዕወትናዮ ዳግማዊ ዓድዋ ከም ዝኾነ ርእሰ ምሕዳር ኣረጋ ከበደ ገሊጾም ክብል ኮርፖሬሽን ሚድያ ኣምሓራ ጸብጺቡ ህንጸት ዓቢ ግድብ ዳሰ ኢትዮጵያ ምዝዛሙ ስዒቡ ኣብ ከተማ ደሴ ህዝባዊ ሰልፊ ተሳሊጦም ኣብቲ ሰልፊ ተረኺቦም መልእኽቲ ዘመሓላለፉ ተተካኢ ምክትል ከንቲባ ከተማ ደሴ ሳሙኤል ሞላልኝ ከም ዝበልዎ ኣባይ ንዋንኡ ግልጋሎት መሃብ ጀሚሩ ክብልኦም ገሊጾምዎም ኢትዮጵያ ተፈጥራዊ ሃፍታ ዝኾነም ሩባ ኣባይ ንኸይትጥቀም ታሪኻዊ ጸላእታ ሰለስተ ቀንዲ መንገድታት ብምጥቃም ዕንቅፋት ክኾኑ ጸኒሖም እዮም እውን ኢሎም ሓደ ሜላ ንኢትዮጵያ ምስ ባዕዳውያን ወረርቲ ብምዃን ብምውጋእ ምድኻም እንትኸውን እቲ ካልኣይ ድማ ውሽጣዊ ውድባት ተጠቒምካ ውሽጣዊ ጎንፅታት ብምልዕዓል መንግስታዊ ስርዓት ብምድኻም ብሓገዝ ንክትነብር ድኽምቲ ሃገር ምግባር ኢሎም እቲ ካልእ ዓለም ለኸ ትካላት ሓገዝ ገንዘብ ንከይትረክብን ከም ግድብ ዳሰ ዝኣመሰሉ ፕሮጀክታት ከይተሃንፅን እቲ ካልእ ሜልኦም ምንባሩ ሓቢሮም ኣሎም ተንኮል ጸላእቶም ዝተረዱ ኢትዮጵያውያን ግድማም ብሓድነት ብምትሕባር ካብ ኣፍሪካ ትዝዓበየ ናይ ገዛእ ርእሶም ዓቕሚ ጋህዲ ምግባሮም ዘልዐሉ ኣይተ ሳሙኤል ኣብ ቀጻሊ ናብ ዝተመሓየሸ ዓወት ክንረባረብ ይግባእ እውን ኢሎም ዝተዓጠቑ ሓይልታት ኢትዮጵያ ትንሳኤ ኣጋህዲ ንምግባር ቆሪፃ ምልዓላ ብምርዳእ ናብ ሰላማዊ መማረፂ ምምላስ ከም ዝግብኦም እውን ኣገንዚቦም زينانا حزون يقصل تملكتي مززام عبي قدب داسي إثيوبيا سعيبو أب كتما باردار حزباوي سلفي تخايدوم تقدامي مكتل كنتيبا محدار كتما باردار قوشو اندالاماو أبتيوان ኢትዮጵያ በዓልቲ ዋና ናጽነት ክትከውን ዘይደልዩ
ጸላእቲ እናደፍእዋን እናተዋግእዋን ከም ዝጸንሑ ብምሕባር ኢትዮጵያውያን ግና ዓወት ልምዶም ስለ ዝኾነ እናተዓወቱ ጸኒሖም እዮም ኢሎም ኢትዮጵያ ካብ ድኽነትን ጎንፅን ንምውፃእ ስራሕ ከም ዝጀመሩ ብምግላጽ ዓብይ ግድብ ህዳሴ ኢትዮጵያ ጅማሮ ምዕባለ ከም ዝኾነ እውን አብሪሆም ህዳሴ መርአያ ሰዓራይነት መበሰሪ ጉዕዞ ምዕባለ መርአያ ሓድነት ከምኡውን ብሓድነት ክንዕውቶ ዘይንኽእል ነገር ከም ዘየለም ዘርአየ ዳግማዊ ዓድዋ እዩ ክብሉ እውን ተዛሪቦም እዮም ብተመሳሳሊ ዜና ህዝቢ ከተማ ጎንደር ምዝዛም ዓብይ ግድብ ህዳሴ ኢትዮጵያ ምኽንያት ብምግባር ዝተሰምዖ ተሓጓስ ብሰላማዊ ሰልፊ ገሊጹሎም ኣብቲ ሰልፊ ኣይተ ቻላቸው ዳኘው ኣብ ዘመሓላለፍዎ መልእኽቲ ህንፀት ግድብ ህዳሴ ክሳብ ዝዛዘም ህዝቢ ከተማ ጎንደር ዝተጠናኸረ ደገፍ ክገብር ጸኒሑ ኢሎም ድሕሪ ዘመናት ብናይዚ ዘበን ትውልዲ ኣብ ወሓዚ ሩባ ኣባይ ዝተሃነፀ ዓብይ ግድብ ህዳሴ ኢትዮጵያ ምዝዛሙ ኢትዮጵያውያን ብሓባር እንተተሰሊፎም ዘይዕውትዎ ነገር ከም ዘየለ ንጹር ኣብነት ከም ዝኾነ እዮም አብሪሆም ብብዙሕ ፈተናታት ሓሊፍና ክኢልና ኣርኢና ብምባል እቲ ግድብ ንምዝዛም ዝተኸፈለ መስዋዕትነት ልዑል ከም ዝኾነ ድማ ጸሪሖም ብመንገዲ ኣየር ኢትዮጵያ ዝህነጽ ሓዱሽ መዕርፎ ነፈርቲ ኣህጉራዊ ምትእስሳር ንምዕባይን ቁጠባዊ ዕብየት ንምቅልጣፍን ዓቕሚ ዘለዎ ስትራቴጂካዊ ፕሮጀክት እዩ ክብሉ ሚኒስትር ገንዘብ ኣይተ ኣሕመድ ሽዴ ተዛሪቦም ኣይተ ኣሕመድ ሽዴ መገዲ ኣየር ኢትዮጵያ ኣብ ቢሾፍቱ ንምህናጽ ዝተለሙ ዓብይ መዕርፎ ነፈርቲ ኣብ መጀመሪ መርሃ ግብሪ እዮም ነዚ ዝሓበሩ እቲ ሓዱሽ ፕሮጀክት መዕርፎ ነፈርቲ ሓደ ካብቶም ሃገራዊ ሜጋ ፕሮጀክታት ምዃኑን እቲ ፕሮጀክት ካብ መባጽሕ መጓዓዝያን ላዕሊ ምዃኑ እውን እዮም ተዛሪቦም እቲ ፕሮጀክት ዓቕሚ እቲ መገዲ ኣየር ብምዕባይ ዓለም ለኻዊ ተወዳደርነቱ ንምርግጋዝ ዘኽእል ከም ዝኾነ ብምሕባር እዚ እውን ንኢትዮጵያ ሓንቲ ካብተን ኣብ ዓለምና ኣብ ቅድሚት ዝስርዓ መዳርግቲ ኣቪዬሽን ክትከውን ዘኽእላ ምዃኑ ሓቢሮም እዮም تبلكتي حزر ما بزرزر ناب زحزنايم زيناتات كحلفكم قدب داس طعنا ديتات عنا محبر سمخانو زن صبارق دبلوماساوي صعر مخانو بريزيدنت تاي አጽቀ ሥላሴ ገሊጾም بحدوش قدي عدلات زمቻቸው بمخانو بقدب داس ዝራኸባ ሃገራት ንሓበራዊ ረብሓ بحبار نسراح ዝብል መጽዋዕታውን ቀሪብሎ መርሃ ሰላም መረሳ ተወሰኸለዎ የህዳሴ ግድብ ትናንት የነበረውን የኢትዮጵያዊ የመንፈስ ጥንካሬ የሚያረጋግጥ ግድብ ህዳሴ ናይ ትማሊ መንፈስ ጥንካረና ናይ ሎሚ ብራኸ ብልሕናን ጥበብናን ጽባሕ ንዝህልወና ወጋሕታ ዘንጸባርቕ ገድሊ እዩ ከም ተራ ፍጻመ እንጥምቶ ዛዕባ ኣይኮነን ኣብ ኸይድ ምንባር ሰብ ወዲ ሰብ ዝገጥሞ ፈተና ብግቡእ ተገንዚቦ ሰብ ካብ መከሩ ከይተናገፈ ዓለም ከየስተማቐረ ከይሓልፍ ድራር ምሸተ ይኽላኸ ይብሉ ለባማት ወለድና ካብ ወለድ ዝቕዳሕ ንጽብራቃትና ብስነ ቃላው ዘይሙ ኣቢሉ ሓይልና እንድሃር ኣያሆሆ ማታኖ ድልየ ይብል መንሰይ ጻዕሩን እድሉን እንዳስልሐ ንዘበናት ጸገም ዝጾረ ከርሲ ኢትዮጵያ ክረዊ ክትርከስ ግድብ ህዳሴ ናብ መብጽሒኡ ከብጽሕ ቅድመ 14 ዓመታት እምነሰረት ነቢሩሉ ዓለም ለኻውን ናይ ውሽጣ ዓዲ ጸገማት ጋሊሁ ንምዝዛም በቂዑ ኣሎ ነባር ከተማ አዲስ አበባ ካብ ለይታ 10 ሰዓት ወጋሕታት ሒዙ ተሓጓሱ ከገልጽ ካብ 4 ሸነኽታ ከተማ ናብ መስቀል አደባባይ ተረኺቡ እዩ ኣብቲ መድረኽ ምክትል ቀዳማይ ሚኒስተር ተመስገን ጥሩነህ ሚኒስተር ማሕበራዊ ዛዕባታትን ደቂ ኣንስትዮን ዶክተር ኤርጎጌ ተስፋዬ ክቡር ፊልድ ማርሻል ብርሃኑ ጁላ ኢታማዦር ሹም ሰራዊት ምክልኻል ሃገርን ፕሬዚደንት ፌደራላዊት ዲሞክራሲያዊት ኢትዮጵያ አምባሳደር ታዬ አጽቀሥላሴ ተረኺቦም እዮም ናይ እንኳዕ ደስ በለኩም መልእኽቶም ኣብ ዘመሓላልፍሉ መደረ ዘይምዕሩይ ኸይድታት ኣብ ዝዕብል ዓለም ዘይመግለጺና መለለይና ክኾን ዝተቐመጠልና ሓጹር ዝፈንጻሕናሉ ጻዕሪ እዩ ብምባል ንግድብ ህዳሴ ገሊጾምዎ እዮም አስቸጋሪው ዓለም ሞገደኛው ዓለም አጸጋሚ ከይደ ዓለም ነውጽ ዝሓዘለ ኣካውደ ዓለም እስኻትኩም ናይ ጥሜትን ድኽነትን ኣርማ ኢኹም ክብለና እንተሎ እዚ ዘይሓቃዊ መብርህ እዩ ንሕና ኢትዮጵያውያን ብርቱዓት ኢና ምስራሕ ንኽእል ኢና እዩ መሰረታዊ መልእኽቱ
ግድብ ህዳሴ ጠሚምዎ ካብ ዝነበረ ጸገም ንምንጋፍ ዝተወሰደ ቆራጽ አመራርሓ ዝጎበጠ ሐሳብ ንምቕናዕ ዝዘዘየ አተገባብራ ንምትዕርራይ ዝተጉሁን ካብ ስምዒት ኣነነት ዘጸጸየ መሪሕነት እንተህሉ ሰራሕተኛን መስርሕን ቅድው ይኾኑ ብማል ናኣዶም ዝገልጹ ክቡር ፕሬዚደንት ታዬ አጽቀሥላሴ ከምቱ በክቡር ቀዳማይ ሚኒስትር ኣብ ምረቓ ግድብ ህዳሴ ዝቐረበ ኣማራጺ ፍልፍል ሓይልታት ናይ ምጥቃም ዛዕባ ካብ ዓለም ተሞክሮ ከም ዝተወሰደ ዘብርህ ሐሳብ ፈንዮም ኣብ ዓለም ለኸ መድረኽ ሓቅታት ኢትዮጵያውያን ኖታት መቃለሲናን በረዓወትናን ምዃኑ ይብርሁ። ህዳሴ የኢትዮጵያ እናቶች ያግዙኝ የደግፉኝ የተማጽኖ ግድብ ህዳሴ ኢትዮጵያውያን አደታት ሓጉዝኒ ደግፉኒ ዝብል መልእኽቲ ንዝሕልፍ ንብዓት መልሲ ዝሃበን ምረቓት ዘዕተረን እዩ ምባል ይከኣል። ብሸኽሚ ዕንፀይቲ ነዳዲ ዝጎበጠ ሕቆ አደታት ብኸመይ ነቕንዖ ኢልና ኣብ ዓለም ለኸ መድረኻት ሕቶ ቅሪብና ኢና። ብሕርሲ ዝተተሓዛ እኖታት ብቃሬዛ ተሸኪምና በለጭ ትብል ብርሃን ናብ ዘለዋ ናቁጣ ሕክምና ንምብጻሕ ናይ ሞትን ሕየትን ዘይብተኽ ስጉሚ ምስላጥ ጸጊሙና ፍሮድና ኢልና ኢና ኣብ መድረኽ ዓለም ለኸ ዝቐረበ ሕቶ ፍትሒ ብዓለም ለኸ ሕጊ ቅቡልነት ዘለዎ መሰል ኢትዮጵያን ኢትዮጵያውያንን ንምርግጋጽ ኣብ ዝኽወደሉ መንገዲ ሕጋዊ ዕግቲ ከንብር ዝኽእል ዛዕባ ይኾነ ኮይኑ ግና ዓለም ለኸ ሕጊ መሰረቱ ዘይገበረ ድሌት ሃገራት ኣብ ልዕሊ ኢትዮጵያ ጽልዋ ንምሕዳር ብዝተፈላለየ ሸነኽን ቅርጽን ኣብ ልዕሊ ኢትዮጵያ ጸቕጢ ንምሕዳር ይተግህ ጸኒሑ እዩ። ሕዝውን ኣየቋረጸን ኩለን ኢልና ክንጸርሕ ብዝኽእልና መጠን ሃገራት ተፋሰስ ኣባይ ሕግታትን ስምምዓትን እዋን ባዕዳዊ ምግዛኣትን ነጺገን ሕቶን ስዳሮን ኢትዮጵያ ካብ ዝጸናብርኦ ሓጌን እየን። ኣምባሳደር ታዬ አጽቀሥላሴ ዕማማት ግድብ ህዳሴ ይኽዶ ዘሎ ኣጠቓቕማ ተፈጥሮኣዊ ሃፍቲ ፍትሓውነቱ ገሊጾም ናይ ኢትዮጵያ ሓቢርና ንስራሕ መልእኽቲ ኣሕሊፎም እዮም። አባይ እውነትን ሓቅን ሊበይን አባይ ርትዒ ሓቂ ክፈርድ ምትእምማንን ምትሕግጋዝን ምህናጽ ዘኽአለ ሃፍትና እዩ። በዚ ድማ ብግድብ ህዳሴ ዝዛመዳና ሃገራት ንምትሕብባርን ብሓባር ንምዕባይን ዝተፈለየ ዕድል ዘመቻቸዎ ብምዃኑ ሕዝውን መጽዋዕታና ሓቢርና ንስራሕ ንሓበራዊ ረብሓ ብሓባር ደው ንበል እዩ። እቲ መድረኽ ብወተሃደራዊ ሰልፊ ዝደመቐ እዩ ነይሩ። ካብ ግድብ ህዳሴ 5 ኪሎ ሜትር ርሕቃ ትርከብ ከተማ ባምዛ ንሰራሕተኛታት እቲ ግድብ መንበሪት ብምዃን ነበርታ ድማ ኣብቲ ግድብ ንምብጻሕ ብዝግበር መጥቃዕቲ ብምምካት ኣብ ዝሓለፉ 14 ዓመታት ዓብዪ ገድሊ ፈጺሞም እዮም። ድሕሪ ምንባር እምነ ኩርናዕቲ ግድብ ነበርታ እናበዝሑ ዝመፁ ከተማ ባምዛ ግድብ ህዳሴ ብልምዓት ዓሳን ወርቅን ተረባሕቲ ከም ዝገበሮም ይገልጹ። ንጸብጻብ ቶማስ ሃይሉ دهاب ياسين إذا أبا كلل بينشانغول زوبا قمس متكل وردا قبا كاب هنزت أبي قدب هداسة 7 كيلومتر التركب قبلي بامزا هنزت أبي قدب هداسة قدم 14 عمت امنا خورنا اتقدب دحر من باروس تمسرتات كتمايا أبتا ختما نبار زخونو سفيان حسن أبي كلتش حنسلستن عمت مرت امنا خورنا اتقدب مستنبرة بامزا نسرح تنياتات اتقدب منبر خوينا من مسراتها يقلصون ب2003 قدب ሲጀመር የመነሻ የሰራተኛ ኣብ 2003 ዓመተ ምህረት ህንጸት ግድብ እንትጅመር መንቀሊ መሰረት መንበሪ ሰራሕተኛ ባምዛዩ ነይሩ 15000 ሰራሕተኛ ኣብዚ ኣብ ባምዛዩ ነይሩ ታ ከተማ ቀደም ንእሽተያ ነይራ ካብ 10 ላዕሊ ኣባይቲ ኣይነበርአን ሕዚ ግና ዝነበሩ ጎቦታት ኩሎም ናብ ከተማ ተኣኻኺቦም 3890 ማሕበረሰብ ኣብዛ ከተማ ይነብራሎም ህንጸት አቢ ግድብ ህዳሴ ከም ብሌን ዓይኖም ዝሕልዎ ነበርታ ቀበሌ እቲ ግድብ እታ ከተማ ንኽት ምስረት ካብ ምግባሩ ብዝሓለፈ ንነበርቲ ተኸባቢ ኢኮኖሚያዊ ረብሓ አበርክቱ ይብሉ ባባይ ብዙ ጥቅሞች አግኝተናል እኛም ደግሞ ብግድብ አባይ ብዙሓት ረብሓታት ረኺብና ኢና ግድብ ህዳሴ ንዓና ብጣዕሚ እዩ ጽቡቕ ቅድሚ ሕዚ ዘይንፈልጦ ዓሳ ሕዚ ፈሊጥና ኣለና በሊዕና ኢና ኩሉ ሰብ ብዝተፈላለየ መገዲ ብወርቂ ኾነ ብኻሊእ ተረባሒ ኮይኑ እዩ ኣብ ዝተፈላለዩ እዋናት ህንጸት ግድብ ብምትእጉጓል ዕጡቓት ሓይሊ ዝኸፍትዎ መጥቃዕቲ ብምምካት ነበርቲ ባምዛ ደጀነት ግድብ ብምዃን ልዑል ተጋድሎ
ፈጺሞም እዮም ለአባይ ህዳሴ ግድብ ትልቅ አስተዋጽኦ የተደረገ በአምዛ ነው ለግድብ ላይ ለመስራት ንህንጸት ግድብ ህዳሴ ልዑል ሕጃም ዘወፈይት ከተማ በአምዛ እያ ኣብቲ ግድብ ጠመተ ብምግባር ሰላምን ጸጥታን ብምሕላው ልዑል ሕጃም ተወፊዩ እዩ ንኣብነት ሕዚ ዝዶብ ዕጹው እዩ ኣብ ክትትልን ሓልዋን እዩ ሓይልት ዞባ ኣብ ዘሎ እኛ ራሱ በ2013 በግርግር ጊዜ ላይ ሰዎች ኣብ 2013 ዓመተ ምህረት ዕዋን ትግርግር ሰባት ብዘይ ምፍላጥ ይጓዩ ነይሮም ንሕና ግና ከም ማሕበረሰብ ኣብ ህንጸት ህዳሴ ጠመተ ጌርና ነቲ ግድብ ክንዛዝም ኢልና ቃል ኣቲና ኢና ንሕና ኣብዙ ብምሕላውና ሰላም ክንዕቅብ ኽኢልና ኢና ኣብዚ ሕዚ እዋን ከተማ ባምዛ ንግዲ ብስፍሓት ዝሳለጠላ ነበርታውን ዝበስሑላ ካብ ዞባ መተከልውን ዝተፈላለዩ ብሄር ብሄረሰባት ዘለውዋ ድሕሪ ህንጸት ዓብይ ግድብ ህዳሴ ዝተመስረተት ከተማ ኮይናላ ዓብይ ግድብ ህዳሴ ኢትዮጵያ ምዛሙ ኢትዮጵያ ዓበይቲ ፕሮጀክታት ተሊማ ምክንባት ከምትኽእል መርኣያ ምዃኑ ዋና መሓዳሪ ዞባ ቤንች ሸኮ ኣይተ ሃብታሙ ካፍትን ገሊጾም ኣሎም ህዝቢ ዞብኦም እውን ኣብዚ ሃገራዊ ፕሮጀክት ኣሰሩ ምንባሩ ዓብይ ኩርንዓት ኢሎም ናዝሬት በርሂው ተወሰኸ ኣለዋ ዓብይ ግድብ ህዳሴ ኢትዮጵያ ኣብ ዝበርከነ ኸበጽሕ ግዳይ መላእ ኢትዮጵያውያን ዘይትካዩ ኣካል ዝኾኑ ነበርቲ ናይ ሕዚ ክልል ደቡብ ምዕራብ ኢትዮጵያ ዞባ ቤንች ሸኮ እውን ኣብ ምህናጽ ግድብ ኣሰሮም ምንባሮም ዋና መሓዳሪት ዞባ ኣይተ ሃብታሙ ይገልጹ ከታላቁ ህዳሴ ግድብ ፕሮጀክት አንጻር ህንጸት ዓብይ ግድብ ህዳሴ ኣብ 2004 ዓመተ ምህረት ዕላው ካብ ዝኸውን ጀሚሩ ኣነ ከም ሓደ ኣባል ማሕበረሰብ ቤንች ሸኮን ኣመራርሓን ናይ ባዕሊ ግደና ተዋጻእኹ መጽየ እየ ዝነበረ ናይ ህዝቢ ምልዓል እኳ ልዑል እንተኾነ እቲ ግድብ ገጢምዎ ዝነበረ ኣብ ዝተተሓዘሉ ግዜ ዘይምዝዛም ጸገም ነይሩ መንግስቲ ለውጢ ኣብ ኣፈጻጽማ ፕሮጀክትታት ዘለዎ ቅዋም ይበል ዘብል እዩ በዘጋጣሚ ግድብ ህዳሴ ህንጸቶም ኣብ ዝተተሓዘ ግዜ ዘይተዛዘሙ ፕሮጀክትታት ከም ዝፍጸም ዘርኣየሉ እዩ ኣብቲ እዋን ብዝነበረ ዓርስና ጀሚርና ብዓርስና ክንዛዝሙ ኢና ዝብል መሪ ሓሳብ ብሓበሻ ንመላእ ህዝቢ ኢትዮጵያን ንህዝቢ ዞብኦምን ዘነቓቕሐ ከም ዝነበረ ይዝክሩ ወደኛ ዞን ስመጣ ናብ ዞባና እንትንመጽእ ኣብቲ እዋን ብዝነበረ ምልዓል ብዙሕ ህዝቢ ሃገርና እኹል ሃይለ ኤሌክትሪክ ብምፍልፋል ንህዝቢ ገጠርን ከተማን ልምዒና ክንጥቀም ኣለና ዝብል እዩ ነይሩ ዓርስና ጀሚርና ዓርስና ክንዛዝሞ ኢና ዝብል መልእኽቲ ዓብይ ዋጋ ነይርዎ እዩ ካብ ዝኾነ ወገን ንጽበዮ ሓገዝ የለን ብናይ ውሽጥና ዓቕሚ ክናንጾ ኢና ብምዃኑ ከም ህዝቢ ብሓፈሻ ኣብዛ ሃገር ዝግበር ርብርብ ልምዓት ዞባ ቤንች ሸኮ ብጽሒት ኣለዎ ብዝብል ማሕበረሰብ ብንግዲ ሓረስታይ መንእሰይ ተምሃሮ ህፃናት ብሓፈሻ መላእ ሕብረተሰብ ልዑል ርብርብ እዩ ገይሩ ኣብቲ ዞባ ካብ ዝርከብ ቢሮ ዝተባሃለ ማእኸል ዕደና ወርቂ እውን ወርቂ ብግራም ተመዚኑ ዝወሃበሉ እዋን ከም ዝነበረ እቶም ዋና መሓዳሪ የልዕሉ መንግስት ሰራተኛው ያለውን ከወረዳ መዙ ሰራሕተኛ መንግስቲ ካብ ዘለዎ ሓረስታይ ካብ ዝረኸቦ እኽሊ ወይ ብዕራይ ላሕሚ ይህብ ነይሩ ሕዚ ዞባ ቤንች ሸኮ ዘሎ ቀደም ቤንች ማጂ ዝበሃል ነይሩ ኣብቲ እዋን ዘይርስዖ ታሪክ ቤሮ ኣብ ዝበሃል ወርቂ ዝወፀሉ ከባቢ ወርቂ ዘውፁ መናእሰይ ተወዲቦም ብምእካብ ወርቂ ብግራም ዝምዘን ንግድብ ህዳሴ ወፊዮም እዮም ስለዚ ብዓይነት ብጥረ ገንዘብን ንቁሕ ተሳትፎ ዝተዓጀበ ድጋፍ ንግድብ ህዳሴ ኣበርኪቱ እዩ ሕብረተሰብና ወርቂ እኳ እንትንርኢ 418 ግራም ዝምዘን ኣብ ዞባና ተበርኪቱ እዩ ከም ማሕበረሰብ ዞባ ቤንች ሸኮ ድማ ኣብ ልምዓት ሃገርና ብምስታፍና ሓጎስ ይስምዐና የኹርዐና እውን ኣይተ ሃብታሙ ህዝቢ ዞባ ቤንች ሸኮ ከም መላእ ኢትዮጵያውያን ኣብ ግድብ ህዳሴ ኣሰሩ ምንባሩ ኩርዓት ከም ዝስምዖ ገሊጾም እዮም ብዙሕ ውጣ ውረድ ዝሰገር ዓብይ ግድብ ህዳሴ ተዛዚሙ ምርኣይ ዝሕብን ምዃኑ ንዓመታት ኣብ ህንጸት እቲ ግድብ ዝተሳተፉ ክኢላታት ሲቪል መሃንዲስ ገሊጾም ኣሎም እቲ ግድብ ሃፍቲ ሃገር ዓቂሩ ዘትረፈን ረብሓ ህዝቢ ዘረጋገፀን ብምዃኑ ኣብ ከይዲ ህንጸት ምስታፎም ከም ዝሕጎሶም ድማ እቶም ክኢላታት ገሊጾም ኣሎም ኣባዲ ደመቀ ከም ስዕብ ዋድወሎም ግርማ መንግስቱ ሲቪል መሃንዲስ ካብ 2005 ጀሚሩ ከይዲ መሰረት ህንጸት እዚ ግድብ ይፈልጥ እዮም ኣብ ኩሉ ህንጸት እቲ ግድብ ብፍላይ ኣብ ሲቪል ስራሕ ተሳቲፈ ምባል ይኽእል እዮም ኣዝየ ሕጉስ እየ ምክንያት ሓጎሰይ ከዓ ብማይና ክንጥቀም ምኻልና እዩ ጸገም ኤሌክትሪክ ህዝብና ንምፍታሕ ዓብይ ዓወትን ጸጋን እዩ ብርሃኑ በቀለ ሲቪል መሃንዲስ 13 ዓመት ኣብ ዝጸንሐ ምዝዛሙ ይሕጉስ እዩ ኩነታት ጸባይ ኣየሩ ፈታኒ ነይሩ ካብዚ ወጻኢ ኩሉ ብጽቡቕ ኩነታት እዩ ሓሊፉ ላመስግን ኣባተ ባላለሁ ሲቪል መሃንዲስ ልዕሊ 9 ዓመት ጸንሐ
ብዙሕ ውፃእ ውረድዩ ተሓሊፉ ካብ ስድራ ርሒካ ኣብዚ ብዙሕ ፈተና ሓሊፍካ ውፅኢቱ ምርኣይ ዘሐጉስ እዩ በዚህ ወንዝ ላይ እንዳንጠቀም እንቅፋት የሆነ ነገር ስለነበር ማይና ከይንጥቀም ብዙሕ እንቅፋት ስለዝነበረ እዚ ተፃዊርካ ዝባኽን ዝነበረ ማይና ሓመድና ስለዝረኣኹ እዚ ናብ ረብሓና ክቅየር ብምርኣየ ሓጎሰይ ወሰን የብሉን ዋናው ነገር የስራ ኤክስፒሪየንሱ በጣም ከፍተኛ ነው ምክንያቱም ልዕሊ ኩሉ ልምዲ እቲ ስራሕ ዝለዓለ እዩ ምክንያቱ ናይ ወፃኢ ኮንትራክተራትን ኣማኸርትን እዮም ዘለው ካብዚኦም ልምድን ተመክሮን ኩላትና ረኺብና ኢና ፕሮጀክት ድሌ ሲያደርግ ተጽዕኖ አለው ከምዚ ዓይነት ጽዕንቶ ዝነበሮ ፕሮጀክት ዕውት ኮይኑ እንትበሃል ዝለዓለ ሓበን እዩ ይስምዓካ እንግዲህ በእግዚአብሔር ጥሪ ያለፉ ጓደኞቻችን ብጻውዒት ፈጣሪ መስዋዕትነት ዝኸፈሉ መሓዙትና ንሕና ዝረኣናዮ ዓወት ኣይረኣዩን እዚ ተዝሪኡ ብጣዕሚ ደስ ምበለኒ ጥሩ ነበር ከኮንትራክተሩም ጋር ምስቶም ኮንትራክተራትን አማኸርትን በሓባር ስለንሰርሕ ከይዲ ስርሑ ደስ ዝብል ነይሩ ከተለያዩ ኤክስፐርቶች ጋር ነው ከተለያየ ኮንትራክተር ምስ ዝተፈላለዩ ኪላታት በሓባር ምስራሕ ብዙሕ ልምዲ ኢኻ ትረክብ ኣነ እውን ረኺበየ ብስራት ምንስራር ኢትዮጵያ ሒዙ ናብ ሩስያ ሞስኮ ዘምርሐ ጉጅለ ባህልን ጥበብን ኪነ ኢትዮጵያ ናይ ሩስያ ጻንሒቱ ዛዚሞም እቲ ጉጅለ ባህሊ መዛዘሚ መድረኽ ምድራዋቱ ኣብ ከተማ ሞስኮ ኣቕሪቡሎም ሚኒስትር ዴኤታ ባህልን ስፖርትን ነፊሳ አልማህዲ ሰብ ሃፍቲ ሩስያ ካብ ዝተፈጥረ ምትእስሳር ባህሊ ብተወሳኺ ኣብ ኢትዮጵያ ዘሎ ምቹው ኢንቨስትመንት መጽኦም ንክዕዘቡ ጻውዒት ኣቕሪበን ንጸብጻብ ፍሬው በክሮጽዮን ጌታቸው ዓለሙ ጉጅለ ባህልን ኪነ ጥበብን ኪነ ኢትዮጵያ ኣብ ጉዕዞ ሩስያ ናይ መወዳእታ ዝኾነ ድግስ ጥበብ ኣብ ከተማ ሞስኮ ኣቕሪቡ ኣብቲ ምድለዋት ሓዱሽ ዓመት ኢትዮጵያን ምዝዛም ዓብይ ግድብ ሕዳሴ ኢትዮጵያን ኣመልኪቱ ብስራሕቲ ጥበቡ ኣቕሪቡ ሚኒስትር ዴኤታ ባህልን ስፖርትን ነፊሳ አልማህዲን ሰብ ሃብቲ ሩስያ ኣብ ኢትዮጵያ መዋዕለ ንዋዮም ንከፍስሱ ኣብቲ መድረኽ ጻውዒት ኣቕሪበን As a proud member of BRICS and one of ኢትዮጵያ አባል ብሪክስን ኣብ አፍሪካ ኢኮኖሚያን ንዓበይ ካብ ዝመጹ ሃገራት ተረቋሒት ከም መጠን ምዃና ኣብ ከይዲ ለውጢ ዘላ ሃገር እያ ልዑል ዕድል ዘለና ሃገር ኢና ስለዝኾነ ፈታውትናን መሻርክትናን ዝኾነት ሩስያ ኣብ ንግድን ኢንቨስትመንትን ኣብ ቱሪዝምን ሓይልን ኣብ ቴክኖሎጂን መሰረተ ልምዓትን ምሳና ብሓባር ንኽሰርሑ ጻውዒት ንቐርብ ሓበራዊ ታሪኽና ነዊሕ ብምዃኑ ምትሕብባራዊ ዓቕምና ገፊሕ እዩ ኣብ ሩስያ በዓል ሙሉእ ስልጣን አምባሳደር ዶክተር ገነት ተሾመ ከምዚኦም ዓይነት ምድለዋት ባህልን ያታን ሃገርና ብመንጽር ምፍላጥ ዕዙዝ ፋይዳ ከም ዘለዎም ብፍላይ ንኮርፖሬሽን ብሮድካስቲንግ ኢትዮጵያ ኢቢሲ ገሊጾም እንዲህ አይነቱ መርሃ ግብር የአንድን ሀገር ባህልና ትውፊት በማስተዋወቅ ከምዚ ዓይነት መርሃ ግብሪ ናይ ሓንቲ ሃገር ባህልን ያታን ብምፍላጥ ጸጋታት ብምፍላጥ ነንሕድሕድካ ንምቅራብ ይሕግዝ እዩ እዚ ድማ ንዝኾነ ነገር ጽቡቕ መሰረትን መደላድልን ይፈጥር እዩ ኢለ ይሓስብ ኣብቲ ኢትዮጵያውነት ክቢሉ ዝተረኣየሉ መድረኽ ሩስያውያን ዕዱማት ብወገኖም ብዝቐረቡ ምርኢታት መድረኽ ምሕጓሶም ተዛሪቦም እስከስታም ሆነ ብሔራዊ ልዩ እንደዚህ ብሔራዊ ዳንሶችና ዘፈኖች በጣም ደስ የሚል ነበሩ ሳዕስዒቶም ይኹን ፍሉይ ብሔራዊ ዳንስታትን ደርፍታትን ኣዝዮም ደስ በሃልቲ እዮም ነይሮም ኣዝዮም ዘደንቑ እዮም ብምዃኑ ድማ ሱቕ ኢልካ ኮፍ ምባል ኣይከኣልን ነይሩ ካብ መቐመጢኻ ተላዒልካ ምጽዋትን ምስኦም ኮንካ ንምስዕሳዕን ድሌትና ልዑል እዩ ነይሩ For me it was like a little trip ብውሕድ እውን እንተኾነ ኣብ ሩስያ ኮነ ኣብ ኢትዮጵያ ዑደት ከም ዘሳለጥኩ እዩ ተሰሚዑኒ ሎም ዘበን ንኢትዮጵያ ንምጉብናይ እንዳሓሰብና ነርና ብምዃኑ ድማ እዚ ኮንሰርት ትልመይ ንከቀላጥፎ የኽእለን እዩ ጉጅለ ባህልን ኪነ ጥበብን ኪነ ኢትዮጵያ ኣብ ናይ ሩስያ ጻንሒቱ ሙዚቃ ኢትዮጵያ ሳዕስዒት ምርኢት ፋሽንን ስነ ስርዓት ቡንን ኣርእዩ ኣብ ቀጻሊ ናብ ካልኦት ዓለማት ብምምራሕ ባህሊ ኢትዮጵያ ቋንቋን ያታታትን ከም ዘፋልጥ እውን ይግለጽ ተመልከቲ ሕዚ ድማ ዜና ዕዳጋ ይቕጽል መንገዲ ኣየር ኢትዮጵያ ናይ ብሓቂ መግለጺ ፓን አፍሪካ ዝኾነ ትካል አቪዬሽን እዩ ክብሉ ዋና ፈጻሚ ስራሕ መንገዲ ኣየር ኢትዮጵያ ኣይተ መስፍን ጣሰው ገሊጾም እቲ መንገዲ ኣየር ላዕሎት ሰብ መዚ መንግስቲ ዓለም ለኸ መዳርክቲ ኣካላት
መሓዙትን ዲፕሎማሰኛታትን ብዛዕባ በቀረባ እዋን ኣብ ከባቢ ቢሾፍቱ ዝካየድ ዓለም ለኻዊ መዕርፎ ነፈርትን እዋናዊ ኣፈጻጽማ ስራሕን ኢሉውን ቀጻሊ ትልምታት ኣቕሪቦምሎም ኣይተ መስፍን ጣሰው ኣብቲ እዋን ከም ዝበልዎ መገዲ ኣየር ኢትዮጵያ ኣብታ ኣህጉር መሪሕ ትካል ኣቪዬሽን ብምዃን ኣጠናኺሩ ከም ዝቐጸለም ገሊጾም እቲ መገዲ ኣየር ግልጋሎት ድሕነትን ምቹውነት ግልጋሎትን ካብቶም ቀደምቲ እቲ መገዲ ኣየር ምዃኖምን ኣፍሪካ ምስ ካልኦት ሃገራት ዓለም እናተራኸበ ንዓማዊሉ ዘተኣማምን ግልጋሎት ምሃብ ከም ዝቕጽልን ሓቢሮም በዝሒ ዓማዊል ብቕልጡፍ እናዓበየ ምምፁን ንዝሓለፉ 3 ዓመታት ኣብ ቢሾፍቱ ኣቡ ሴራ ዓለም ለኸ መዕርፎ ነፈርቲ ህንፀት ንምጅማር ምስ ዝምልከቶም ኣካላት ብምውዳድ ስራሕቲ ከካይድ ምጽንሑን ሓቢሮም መንግስቲ ኢትዮጵያ ነቲ ፕሮጀክት ዘይተቋረጸ ደገፍ ምግባሩ ብምሕባር ነዚ ድማ ብቀዳማይ ሚኒስትር አብይ አሕመድ መሪሕነት ከይዲቲ ፕሮጀክት ዝከታተል ዓብይ ብሔራዊ ኮሚቴ ተጣይሹ ናብ ስራሕ ከም ዝኣተወ ገሊጾም ኣሎም ኣብ ቢሾፍቱ ሓዱሽ ኣህጉራዊ መዕርፎ ነፈርቲ ኣቡ ሴራ ንህንፀት ጠቕላላ ወጻኢ $10 ቢልዮን ዝበፅሕ ከም ዝኾነን እቲ ባንኪ ካብ ዝተዋሃቦ ዋሕዚ ፋይናንስ ካብ ምትሕባር ብተወሳኺ $500 ሚልዮን ከም ዘመቻቸው እውን ኣዘኻኺሮም እዮም ተበልከቲ ማዕድ ዜና ቅድሚ ምዛምና ቀንዲ ዜናታት እዚ ዕለት የኸላልየኩም ግድብ ህዳሴ ጥዕና ዴታት ጥዕና ማሕበረሰብ ምዃኑ ዘንጸባርቕ ዲፕሎማሲያዊ ጻዕሪ ምዃኑ ፕሬዝዳንት ታዬ አጽቀሥላሴ ገሊጾም ምክትል ቀዳማይ ሚኒስትር ተመስገን ጥሩነህ ኣብ ክልል ኣምሓራ ዝተኻየደ ድጋፍ ሰልፊ ምልክቶም መልእኽቶም ሓላሊፎም ብስራት ምንስራር ኢትዮጵያ ሒዙ ናብ ሩስያ ሞስኮ ዘምርሐ ጉጅለ ባህልን ጥበብን ኪን ኢትዮጵያ ናይ ሩስያ ጻንሒቱ ዛዚሙ ባርከስ ተመልከቲ ማዕድ ዜና በዘይ ዛዘም ስለምክታልኩም ኣዚና ነመስገን ሰላም